سلام تخاتلتي channelنا كميل لكم لما عنتون كم تلمود نعخم يمهريو إلى حسبكم مدب حيزلكم مسئل لكم عبني لما عنتم مدبي بزعبا حدا بمليونات زقصر سبات زساقين زتف انزلو دمس آلو حمام كنرئينا إذا حمام زي حمام سبح سلام كبدي زبها الحماميو بزحات سبات سبح سلام كبدي عبرقود تسبات تراي وي أبسيتيتي الكلاو مسته تراي زقات ميمسلكم يو إذا جن حق يكونن عبزا فيديو كتم هاري ليكم بحقي سبح زلو سلام كبدي انتايو تنقو انتايو كندي عينة ألو ملكتاتو خ انتايو كميجرنا نرحقو اتزعبي دما كميجرنا بتفترو من قدي نملسو كنرينا سلازي اسكاب موداتا مكتستالكم الرقاقصو نزا مدب دما لايك بمقبار جمروا نچانلنا شير سبسكرايب بمقبار دما ناي چانلنا سدراخونو اسكاب ناي مدبي فتصامم سايص انحو سنايص انحيت سلام كبدي حدا كابتم أجدست أكلاتنا حدا يو مرزام نجارات يطريم شكور يقطعصر ساعات يعقب نمحقق مجبد ما يحجز حمام سبح سلام كبدي عوشت وهيوتات سلام كبدي بزح سبحي مستأكبة يو زقاتم سلام كبدي قرب سبح اللوا ازي نبوريو سبحي لعل حمشتس كاب 10% كبدت سلام كبدي مسكونه جنا صقم يخون ابز غزاي دما حمام سبحي سلام كبدي زحزنا مالتي اتزفرح دما انتايو زبزحو سبات ابتي نامجمر خبابي فتصم كانزا ايسمع منيو سلازي دما سق زبل حمام تباهيلو صواع مالتي نزم سرانا عينتات سبح سلام كبدي كندي كم زخونو خنري كلت عينت كندي حمام سبح سلام كبد لو اتقداماي الكولاو مسته سبحي زلو حمام سلام كبدي AFLD نبلويو اذا عينت كمتن العلي الكولاو مسته موساد زمصويو الكولاو مسته نوهيوتات سلام كبدي يغد سلام كبدي دما زياده سبحي كم كبي يقبر ازي مسغزه نابند سلام كبدي بسلا سلام كبدي ودقت سلام كبدي مرحيو ابزغنا حدا بسرات له الكولاو مسته باغو مقراص نز عينت ملؤ بملؤ كملسو يخاليو اتخال اي الكولاو مسته زيبلو سبحي زلو سلام كبدي NAFLD نبلويو ازز خون ولاون الكولاو مسته انتزي ساتيخا بوانانت بسنكي دخو ممغاغباخا تصاوارنت انسولين منقسقاس اكالات زي مغبار لعل متن شكور مساد ازي ابز وان زي بفلاي نمن اسيات ببزحي اندات زركب عينت سبح زلو سلام كبدي نزيم سرانا طنق سبح سلام كبدي انت ايو زبل كنري اتقداماي كمتن لعلي شكور ويدما جانك فود مبزحيو بفلاي لسلوس مسته مقور مغبي صعدا باني قلطوف مغبي ويدما فاست فود انتبلعهم شكور ابوشت سلام كبدي ناب سبحي يقير اتخالاي ملعلي ادما قند ملعلي تصاورنت انسولين ازي ازيو اگداسيو تصاورنت انسولين ማለት አካላትካ ኢንሱሊን አለዎ ዋህዮታትካ ግን በግቡ ምላሽ አይህብውን ስለዚህ ሽኮር አብደም ይخزን ጸላም ከብድ ድማ ናብ ስብሒ ይቀይሮ እዚ ማለት አይነት ሓደ ሕማም ሽኮርያ ማለት አይኮነን ምስ አይነት ክልተ ሕማም ሽኮርን ቅድሚ ሕማም ሽኮርን ዝያዳስ ተአሳሰሪ አመበል ሳልሳይ ንሪኦ ቀንዲ መልዕሊ እዚ ሕማም አካላዊ ምንቅስቃስ ዘይምግባር እዩ ብዙሕ ኮፍ ምባልን አካላዊ ምንቅስቃስ ዘይምግባርን ስብሒ አብዛ ጸላም ከብድን ክእከብ ይገብር ማለት እዩ አመበል ራብዓይ ንሪኦ ልዕሊ ዓቀን ክብደት እንተሃሊኩም እዚ ሕማም እዚ ክትቃልዑ ትኸልይኹም ኩሉ ግዜ ግን አይኮነን እወ ስብሒ ንዝሓደጋዚ ይውስኾዩ ግና ዋላ ኣብ ቀጠንቲ ሰባት እውን ስብሒ ጸላም ከብዲ ክርከብ ይኽእል እዩ ጥዕና ዘይብሉ ምግቢ እንተበሊዕኹም ዘይተንቀሳቀሱ እንተኾይንኩም ንኢንሱሊን ተጻዋርነት እንተሃሊኩም ነዚ ሕማም ክትቃልዑሉ እድል ብጣዕሚ ሰፊሕ እዩ ቀጠንቲ ኾኑ ረጎልቲ ብዘየግድስ ማለት እዩ ኣብ መበል ሓምሻይ ንሪኦ ኣልኮላዊ መስተ ትሰትዩ እንተኾይንኩም እዩ ስሩዕ መስተ ንጸላም ከብዲ ልዕሊ ዓቐን ይጽዕኖን ስብሒ ክእከብ ይገብሮን እዩ ስለዚ በዞም ሓሙሽተ ነገራት እዚ ሕማም እዚ ክትቃልዑ ትኽእሉኹም ነዚ ምስራና ምልክታት ጸላም ከብዲ ክንርኢ መብዛሕትኡ ግዜ ኣብ መጀመርታ ደረጃታት ምልክት ሕማም የብሎምን ድሒሮም ዝረኣዩ ምልክታት ኣለው ከምኒ ቀጻሊ ድኻም ቅልል ዝበለ ቃንዛ ኣብ የማናይ ሸነኽ ከብድኹም ይስምዓኩም ተኾይኑ እዩ ምፍሳስ ደም እንተሃሊኩም እውን ምልክት ክኾን ይኽእል እዩ ብዙሓት ሰባት ግና ኣብ እዋን ምርመራ ኣልትራሳውንድ እዩ ዝርከቦም ስለዚ መብዛሕትኡ ግዜ ኣብቲ ናይ መጀመርያ ስቴጅ እንተኾይኑ እዚ ሕማም ምልክት የርእየን ግና ተመሳሳሊ ቀጻሊ ዝኾነ ድኻም እንተሃሊኩም ቅልል ዝበለ ቃንዛ ኣብ የማናይ ሸነኽ ከብድኹም ይስምዓኩም ተኾይኑ መፍሳስ ደም እንተሃሊኩም ምልክት ክኸውን ይኽእል እዩ ነዚ ኩሉ ምስራና ድሕሪ እዚ ከመይ ጌርና ካብ ስብሒ ጸላም ከብዲ ንርሕቕ ዝብል ነገር ክንርኢ ንጸላም ከብድና ብኸመይ ከም ንከላኸላ ክንርኢ እቲ ቀዳማይ ሽኮርን ብፋብሪካ ዝተቀነባበረ ምግብን ምቕናስ እዩ ተኻላይ ድማ ካብ ልስሉስ መስተታት ዝተኣሸገ ምቁር ምግብታት ምውጋድ ነዚኦም ካብ ህይወትኩም ኣውግዱ ሳልሳይ ድማ ኣልኮላዊ መስተ ገደብ ምግባር ወይ ድማ ምቁራጽ
ምንቅስቃስ መማረጽ እዩ ራብዓይ ድማ መዓልታዊ አካላትካ አንቀሳቅሶ በዚ ነዚ ሕማም ክትከላኸልዎ ትኽእሉ ኢኹም ሓምሻይ ድማ ጥዑይ ክብደት ሰውነት ይሃልኹም ሰውነት ቅርጽኹም ምስ ቁመትኩም ዝመጣጠን ክኸውን ክኽእል ኣለዎ ቦዲ ማስ ኢንዴክስ ንብሎ ማለት እዩ ኣመና ረጎድ ተይትኹኑ ስብሒ ኣብ ሰውነትኩም ክህሉ የብሉን እቲ ኻሊእ ድማ ጽቡቕ ድቃስ ምርካብ እዩ እኹል ድቃስ ርኸቡ ካብ 7 እስካብ 9 ሰዓት ምድቃስ ንሰውነትኩም ይጠቕሞ እዩ ነዛ ጸላም ከብድና እውን ብኡ ልክዕ ማለት እዩ እቲ ናይ መወዳእታ ሽኮር ደም ምቁፅጻር እዩ ስለዚ ምክልኻል ካብ ሕክምና ኣዝዩ ዝቐለለ ስለ ዝኾነ ነዚኦም ብምግባር ካብዚ ሕማም ክትርሕቑ ትኽእሉ ኢኹም ነዚኦም ምስ ረኣና ከመይ ጌርና ስብሒ ዘለዎ ጸላም ከብዲ ብተፈጥሮና ንድሕሪት ንመልሶ ዝብል ክንርኢ ስብሒ ዘለዎ ጸላም ከብዲ ብፍላይ ኣብ መጀመርታ ደረጃታት ንድሕሪት ክምለስ ይኽእል እዩ ተቐዳማይ ኣመጋግባኻ ብምዕራዩ ኣሕምልቲ ፍራምረታት ቆጽላ መጽሊ ፍራምረታት ክብል እንተለኹ ብዙሕ ሽኮር ዘይብሎም ፍራምረታት ብልዑ ጥዕና ዘለዎ ስብሒ ተመገቡ ንኣብነት ከምኒ ኣቮካዶ ኦሊቭ ኦይል ንብሎም ማለት እዩ ጻዕዳ ሕሩጭ ቀንሱ ጻዕዳ ዳቦ ኣይትብልዑ ዝተጠበሰ ምግቢ ኣወግዱ እኒ ቺፕስ ጎዳእቲ እዮም ኣብ መበል ካልኣይ ትከላኸሉ መንገዲ ድማ ቡን ምስታይ እዩ ነዚ ክብል እንተለኹ ብዘይ ሽኮር ቡን ምስታይ መማረጽ ክኾን ይኽእል እዩ መጽናዕትታት ከም ዝምልክትዎ እንተኾይኑ ኣብ መዓልቲ ካብ 2 እስካብ 3 ፍንጃል ጸሊም ቡን ምስታይ ስብሒ ጸላም ከብዲ ይንክእ እዩ ግና ሽኮር ከም ዘይብሉ ከተረጋግጹለኩም ክሬም እውን ኣይትጠቐምሉ ኣብ መበል ሳልሳይ ንሪኦ ናብ ንቡር በትኡ ብተፈጥሯዊ መንገዲ ትመልስሉ መንገዲ ድማ ኣዘውቲርካ ምንቅስቃስ ኣካል ምግባር እዩ ጂምናዚየም ግድን ኣይኮነን ጂም ምስራሕ ብጣዕሚ ምጽቡቕ እዩ ግና ብእግሪ ምጓዓዝ 30 ደቂቃ ዝኸውን መማረጽ ክኾን ይኽእል እዩ ኣብ ገዛኹም ዝግበር ምንቅስቃስ ስፖርታዊ ምንቅስቃስ እውን ጽቡቕ እዩ ኮታስ ዝኾነ ምንቅስቃስ ምግባር ግድን ክኸውን ኣለዎ 30 እስካብ 40 ደቂቃ መዓልታዊ እንቅስቃስ ከም ዝገበርኩም ከተረጋግጹ ትክእል ኣለኩም ምንቅስቃስ ኣካላት ንናይ ኢንሱሊን ተነቃፍነት እውን የማሕሾ እዩ ኣብ መበል ራብዓይ ንሪኦ ናብ ንቡር ቦትኡ ትመልስሉ መንገዲ ድማ ዋላ ንእሽተይ ክብደት ሰውነት ምጉዳል እዩ ካብ 5 እስካብ 10% ጥራይ ክብደት ምንካይ ስብሒ ጸላም ከብዲ ብዓብዩ ክቕንስ ይገብር እዩ ስለዝኾነ ረጎድት እንተኾይንኩም ናብ ንቡር ሰውነትኩም ተመለሱ እዚ ድማ ስብሒ ጸላም ከብዲ ናብ ንቡሩ ክምለስ ይሕግዘኩም እዩ ኣብ መበል ሓምሻይ ንሪኦ ድማ ኣልኮላዊ መስተ ምቁራጽ እዩ ኣልኮላዊ መስተ ጠንቂ ሕማምኩም እንተኾይኑ ኣቋርጽዎ ቅድሚ መስተ ጥዕናኹም ክቕድም ክኽእል ኣለዎ ስለዚ በዞም 5 መንገድታት ናብ ንቡር ተፈጥሯዊ ቦትኡ ክትመልስዎ ከም ትኽእሉ ብምፍላጥ ነዚኦም ተጠቐምሎም ነዚ ምስራና ናብቲ ናይ መወዳእታ መልእኽቲ ክናቱ ስብሒ ዘለዎ ጸላም ከብዲ ልሙድ ስቕ ዝበለ ግን ከዓ ንድሕሪት ዝምለስ እዩ እቲ ካልኣይ ድማ ንረጎድቲ ሰባት ጥራሕ ዘጥቅዕ ኣይኮነን ቀጠንቲ ብምዃንኩም በዚ ሕማም ኣይትጥቅዑን ማለት ኣይኮነን ከም ትቕድም ኢለ ዝሓበርኩልኩም በቲ ምኽንያት ንሱ ቀጠንቲ ዋላ ኮይንኩም በዚ ሕማም ክትጥቅዑ ከም ትኽእሉ ክትፈልጡ ኣለኩም ኩሉ ግዜ ኣልኮላዊ መስተ ኣይተድህቡ ካብ መዓልታዊ ልምድታት ዝጅምር ሕማም ስለ ዝኾነ ማለት እዩ ስለዚ ስፖርታዊ ምንቅስቃሳት መዓልታዊ ብምግባር ጥዕናኹም ሓልው ጸላም ከብድኻ በዓላ ክትሓዊ ትኽእል እያ ግና ዕድል እንተሂብካያ ጥራይ እዩ እዛ ቪድዮ ሓጋዚት ኮይና እንተረኺብኩማ ንመደብና ላይክ ሼር ግበሩልና ንቻነልና ሰብስክራይብ ብምግባር ድማ ዝተፈላለዩ ጠቐምቲ ምኽርታት ትረኽቡሉ ቻነል ስድራ ሁኑ ነዚለ ናይ ሎምዓንቲ መደበይ በዚ ክዛዘም ካብ ናይ ሎምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክወስዱሉን ጥዕናኦም ክሕልውሉን ነዚ መደብ ናፈታዊኹም ሼር ግበሩሉ ላይክ ብምግባር ሰብስክራይብ ብምግባር ስድራ ሁኑና ኣተባብዑና ብኻሊእ መሃራይ መደብ ስካብ ንራኸብ ሰላምን ጥዕናን ንኹላትና ይቐኒለይ